ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። እዚ ብሃሁ ኮንስትራክሽን ዝተሰርሐ ሄለንስ ኣፓርትመንት እዩ። ሃሁ ኮንስትራክሽን ነዚ ኣዝዩ ውቁብ በዓል ክልተን ሰለስተን መደቀሲታት ዝሓዘ ብኣዝዩ ብሉጽ ኣገባብ ዝተሰርሐ ዘመናዊ ህንጻ ናብ መሸጣ ቀሪቡልና ኣሎ። በዚ ኣብ ታሕቲ ዘሎ ቴሌፎናትና ተወከሱና። ምሉእ ሓበሬታ ክንህበኩም ድሉዋት ኣለና። ብሰላም ምጹ። ሃሁ ኮንስትራክሽን። ወይለይ፣ ኣንቲ ሰሱና ጓለይ፣ ናይ ደሓን ዲኺ ደኣ ንበይንኺ እንዳተዛረብኪ ክትመጺ ጸኒሕኪ? ኣይ፣ ኣነስ ደሓን እየ ዓንዳይ። በዚ ደኣ እንዳመጻኹ ከሎ እምበር፣ ዘይ ናይ ደሓን ዝኾነ ዘረባ ሰሚዐ። እንታይ ዘረብኡ እዩ እንተዚ? ዋ። ኣብ ኣኼባ ድዩ መንገዲ? ዋ፣ እንታይ ኣብ ኣኼባ ደኣ? ኣብዚ መንገዲ እምበር ክልተ ሰብኡት እንዳመጻኹ ከለኹ፣ እንዳፈከሩን ነገር እንዳፈሓሩን ክኸዱ ከለዉ ሰሚዐ። ፈኸራ ኸኣ? እሞ እንታይ ሴፍን ጉራዴን ዓቲሮም ድዮም ዋላ በትርን ፋስን ሒዞም? ዋይ፣ በቲ ካብ ሴፍን ጉራዴን ዝበልሕ መልሓሶም ገይሮም እምበር ድቡሉ ነይሮም ኣቱም ኣቢ ዓንዳይ። ዕብየት፣ መልሓሰኛታት ከኣ ጉዳም እንድዮም ከዘሉን ነገር ከዛልሉን። እሞ ንመን ደኣሎም ዝፍክሩሉ ነይሮም ከ? እንታይ ፈሊጠ? ነናቶም ክሰሃልዎ ዝፍክሩሉ ዝነበሩ ሰብ ከም ዝነበረ ግን ኣነ ተረዲኤ ኣለኹ። ካን ቀላጽሞም ወርዊሮም መልሓሶም ዘልዚሎምስ ኣይትሓዙና ይብሉ ኣብቲ መንገዲ። ዋይ፣ ኣባ ዓንደይ ከኣ መዓስ ጥራይ መሲልኩም። እቲ ሓደ ኣታ ግደፎ፣ ግደፎ፣ ግደፎ እንዶኒ፣ ወረቐት፣ ወረቐት ዓዲ ቁምፂ ክገብራ እየ ይብል። እቲ ሓደ ከኣ ትቕብል ኣቢሉ ኣባ ዓንደይ። ኣታ ግደፎ እንዶ፣ ኣብዛ ትሕተይ፣ ኣብዛ ትሕተይ ክእትዎ እየ እኳ እዩ ድብል ነይሩ። ወይ ጉዳም፣ ትሕቲ እግሪ ከተስፍር ክትብል ትሕቲ ምድሪ ምስፋር ከም ዘሎ ከፈልጡ ድዮም? እምበርከ፣ ክንድዚ ፈኸራን ነገር ምፍሓስን ተንኮል ምእላምንሲ እንታይ ኣድለየ? እንድሕር ደኣ ኣቢሱ ኮይኑ፣ ብሕግን ብስርዓትን ከኣ ሓትዎ። ኣንታ በዓል ጭሕጎ፣ ኣንታ በዓል ፍሕሶ፣ ፈሓሶ እሞ ፈሓሶ፣ ግን ኣለስልሶ። ኣንታ በዓል ምራን፣ ኣንታ በዓል ገመድ፣ ኣመን ኣይተዝርሮ ምፍኳስ ልመድ። ኣሸበሸብ ኣብ ኢድካ ከይትውዕል፣ ኣብ ክሳድካ ከይትጽመድ ድዩ ዝበለ ዓጽማት ጎዛይ። ንህልኪ ርኤኺ፣ እንድሕር ሕግን ስርዓትን እንተዘይሒዞም፣ እታ ሓቂ ባዕላ ክትተሓሓዞም እያ። ሕራይ ዘን ደቀይ፣ ብሩኽ መዓልቲ። እ? ግን ኮፍ ምበላ፣ እንታይ ኢለ ክብለክን ደልየ፣ ዘን ደቀይ ኮፍ እስኪ በላ። ኮፍ ምበላ። እወይ፣ ብደሞዝ ተቖጺርካ ጥራሕ ክትሰርሕ ካብ ምንባርሲ፣ ነናትኩም በባዕልኩም ተካይድዎ ትካል ክህልወኩም ይሓይሽ በሃሊት እየ። መሓሽ ደኣ ጽቡቕ ኣለኺ፣ ከምኡ ሓሽ ግን እንታይ ክትብሊ ደሊኺ ተረድኣኒ። እወ፣ ገንዘብ ኣብ ባንኪ ተቐሚጡ እንታይ ትርጉም ኣለዎ? እቲ ገንዘብ ወጺኡ በብጽሒትኩም ነናትኩም ተማቒልኩም ተትካልኩም ትገብሩ። እዚኣ ደኣ ጽብቕቲ ሓሳብ እንድያ ማማየ። ግን ቅድም ከኣ ንሕና ዓሳና ምጅላብ ከድልየና እዩ፣ ሓቀይ ዶ? እንታይ? እሞ ንዓሳኺ ባዕልኺ ዘይሓዝክሲ ማማ ድያ ሰርኪዒት ዘርጊሓ ክትገፈልኪ ደሊኺ? እንታይ ማለት ኢኸ ዓሳ ምጅላብ ዋላ ምግፋፍ ኢልካኸ? ውይ፣ ኣቲ ማማ እንታይ ደኣ ኾንኪ? ጓል ሱቕ እንዳበልናኪ እባ ኣይተሕፍርና። ዋ። እተን ኣዋልድ ነናትና ሰብኡት፣ እቶም ኣወዳት ድማ ነናቶም ኣንስቲ ክሕዙ ማለት እየ። ወይለከ፣ እሞ ሃየ በባዕልኻትኩም ነዛ ከተማ ሃሰስ በልዋ እምበር፣ ኣነ ናቦኹ እንዳ ሰናናት እንተናኸስትና ዓሳ ተገፈፍናኸ። ጽቡቕ፣ ብፍላይ ንሮቤል ሰናን ዓሳ ተምጺኹምሉ ማች ምገበሩ። ዋይ፣ ኣቲ ከመይ ጓለይ ብኹሉ ኣፍኪ ትዓጾ። ዋ፣ እንታይ ኢኸ ማች ምገበሩ ኢልካ? ማለተይ ደኣ እሞ ሰናን ንሰናንሲ ምተሳነዩ። ብድሕሪኡ ኣብ ክንዲ ኪሲንግ ዝሰዓዓሙ ክልቲኦም በቲ ፈያር ኣስናኖም ጨርባሕባሕ ክሳብ ዝብል ችርስ ምተባሃሉ። ግናይ። ናይ ኣዝናኖም እሞ ደሓን ግደፍዮ። ኣነ ግን መታን ዓሳኻ ናባኻ ጎዩ ክመጸካ፣ ነቲ ንዓሳኻ መስሓቢ ዝኾነ ባይታኻ ምጽብባቕ ዝበለጸ ምበልኩ። መቸም ዓድና እወ። ናይ ዓጽማት ወይ ከኣ ናይ ምንያ ሓንክሽ ማሰ ከይሓወስኩም ፈጺሙ ዕላል ኣይኮነልኩምን። ከመይ ኢሉ ኮነልና? መን ንጉዳይ ዝገልጽ ቁም ነገር ሓዘል ማሰን መልቀስን ድዮም ገዲፎምልና ኣንቲ? እሞ ሕጅስ ገመድን ፍሕሶን ምስዚ ክንብሎ ዝጸናሕናስ እንታይ ኣራኸቦ? እንታይ ኣራኸቦም ዶ? ወ እንታይ ኣራኸቦ? ስምዒ እንዶ። ገመድ ንፈሓሲኣ ክበሃል ሰሚዕኺ ትፈልጢ እንዲኺ? ገመድ ንፈሓሲኣ? እወ። ጉድጓድ ከኣ ንኾዓቲኣ እውን ይበሃል እኳ እዩ። ግን ኣቢ ዓንዳይ፣ ስለምንታይ እዩ ከምኡ ተባሂሉ? ንምንታይ ከምኡ ተባሂሉ ዶ? እወ። ነናቱ ዛንታ ኣለዎ። ንሰብ ሕማቕ ምሕሳብ ዜራ ዜራ ኣብ ርእስኻ እያ ትውዕል ንምባል ዝተባህለ። ኣሃ። እሞ ብኸምኡ እያ ምንያ ሓንክሽሲ፣ ኣታ በዓል ኣፍራዛ፣ ኣታ በዓል ጮኻሮ፣ መሬት ፍሕሮ ትፈናቕሎ፣ ምፍሓር ስፍሓሮ፣ ግን ኣመና ኣይተጎድጉዶ። ኣመና እውን ኣይትፍሓሮ፣ ምናልባት፣ ምናልባት ባዕልኻ ከይትኣትዎ፣ ባዕልኻ ከይትድቕደቆ ዝበለቶ ምስላሲ ካብ ከምዚ ሕማቕ ተግባራት ተበጊሳ እያ ማለት እዩ። እሂናይ ደኣ። ከምኡ እዩ ጉድጓድ ኩዒቱ ርኢኺ ንብጻዩ ብምጥፋእ፣ ንባዕሉ ክጥዕሞ ዝሓሰበ እሞ፣ ነታ ባዕሉ ዝኹዓታ ጉድጓድ ድቕድቕ ዝበላ ቀናእ ጎበዝ ዝረኸበቶ ከይትረኽቦ እወ። ዋይ፣ ቀናእ ጎበዝ። እወ። እንታይ ኣጋጢምዎ? እንታይ ኮይኑ? ኣቲ እንታይ ኢኽን? ባይት፣ ማይት፣ ማች፣ ዋላ ማስቲሽ እናበልክን ነዚ ዘረባ ተኣላልዮ ዘለኽን። እንታይ እቲ ባይት ትብልዮ ዘለኺ? ማማ፣ ባይት ማለት ደኣ እሞ ነቲ ዝመጸካ ወዲ ሃነይነይ ኣቢሉ ብምስሓብ ኣብ ሰኪዔትካ ዘእቱ። ንኣብነትሲ፣ ፉራኻ፣ ምዕጉርትኻ፣ ኣሌቶኻ፣ ቅርጺ መዓንጣኻ፣ ጨጉርኻ፣ ደናጉኻ ማለተይ። ገና ከኣስ ከምኡ ዘይኮነ ፍልጠትካ፣ ክእለትካ፣ ትምህርትኻ፣ ትሕትናኻን ብልሓትካን እዩ ዝበልኩ። ኣገናዕ እዛ ጓለይ። ሕጂ ሓቂ ተዛሪብኪ። እወ፣ ንእትተኽሎ ሓዳር ኮነ ንእትተኽሎ ትካል ፍልጠትካን ክእለትካን ልቦናኻን ክእለትካን እምበረይ፣ ዋ፣ ከምዚ ዝበሰለ በለስ ዝመስል ምዕጉርትኻን ኣፍ ልብኻንሲ ኣየድልን እዩ፣ ኣየድልን። ማመይ፣ እዚ ሓሲብክዮ ዘለኺ ሓሳብ ብጣዕሚ ደስ ዝብል ባህ ዝብለካ ሓሳብ እዩ። እወ፣ ማማየ፣ እዚ ሓሳባትኪ ዝድገፍ እኳ እንተኾነ፣ ግን ተማቐልቲ ኣሕዋት ምህላውና ኸ ዘኪርኪ ኣለኺ ዲኺ? ዋ፣ እሞ ንሳቶም ደኣ ኣብ ወጻኢ ኮይኖም ሰሪሖም፣ ገገዝኦም ገዚኦም፣ ተትካሎም ከፊቶም ዶ የለውን? ማሚ፣ ነቶም ኣብ ደገ ዘለዉ ኣሕዋትና ዘይኮነሲ፣ ነዞም ኣብዚ ዘለዉ ብወሰን ዝውለዱ ኣሕዋትና እያ ትብለኪ ዘላ። እወ። እቲ ናትኪ ብጽሒት እንተዘይተመልከቶም፣ ናይ ባባ ግን ይምልከቶም እዩ። ስለዚ ንዓኣቶም ከኣ ክትሓስብሎም ኣለኩም። ስለዚ ንዓኣቶም እውን ካብቲ ዘሎ ብጽሒቶም ተራእዩ ምሳና ይወሃቦም። እሞ ከመይ እዩ ክኸውን? እቲ ናተይ ብጽሒት ኣይምልከቶምን እዩ፣ ምሽ? እወ፣ እቲ ውሳኔ ናትኪ እዩ። ብሕጊ ኣይምልከቶምን እዩ። እስኺ ግን ብሕልናኺ እንታይ ትፈርዲ፣ ንዓኺ እዩ ዝምልከት። እሞ ንስኻትኩም ከ? ማዕረ ኢኹም ክምቀሉስ ትፈቕዱ ዶ? ነናይ ነብስና እንዲና ንፈልጥ። ኣነ ብወገነይ ማዕረይ ክምቀሉ ከለዉ ሕጉስቲ እየ። እወ፣ ኣነ ኸማን ብማዕረ እንድሕር ተመቒልና፣ ብሓጎስ ጭድድ ፍንጭሕ ኢለ ኣብ ክልተ ምቀል። ኣሰይ! ከምቲ ዝበልኩኺ፣ እቲ ቀናእ ጎበዝ ናይ ሰይቲ ምስሌነ ኣራይ፣ ናይ ጡሽ ዝኸውን ኣራይ ዕንጨይቲ እዩ ነይሩ። እቲ ዓርኩ ኸኣ ናይ እንዳ ምስሌነ መጋባይ፣ ናይ ምስሌነ መጋባይ እዩ ነይሩ። ክልቲኦም ኣብ እንዳ ምስሌነ ብሓደ ዝሰርሑ ነይሮም። ሕራይ፣ እቲ ሓደ በዓል ግቡጡሽ፣ እቲ ሓደ ኸኣ በዓል ጻሕሊ ክንብሎም። በዓል ግቡጡሽ እንታይ እዩ ገይሩ? ነቲ ትጉህ መጋቢ በቲ ብምስሌነ ዝነበሮ ተፈታውነት ቀንኣሉ እሞ፣ ዋእ፣ ንዕኡ ኣስጒጉ ስራሕ ጥሽን ጉብጥሽን፣ ስራሕ ጻሕልን ዝግንን ባዕሉ ክሕዞ ደልዩ ንህልኪ እከይ ፍሕሶ ይፍሕሰሉ። በቃ፣ ዋእ፣ ንምስሌንን ንበዓልቲ ቤቶምንሲ በይኑ ክውንኖም ደልዩ? ዋእ፣ ከመይ ዝበልዎ እከይ ሓሳብ እዩ ዝፍሒሱ? እወ፣ እወ፣ ደሓር ናብቲ መጋቢ ብምኻድ ርእየ ከለኺ፣ ዋእ፣ ጎይታይሲ ከኾልሰኒ ከሎስ ኣፉ ይጨንወኒ ኣሎ ይብሉኻ ኣለዉ እሞ፣ ከተኾልሶም ከለኻስ ድንን በል ኣይብሎን። እሞ ካብ ከምኡ ዝብሎሲ፣ ኣራይ ዕንጨይቲ ጥሽን ደይኮነ ንሱ፣ ካብ በረኻ ኺድ ኢሉሲ መወጽ ኣውሊዕ ኣምጽእ ኣቢሉ እንካ መወጽ ዶ ይብሎ? ኣንቲ ዋህልል እንዶ። ሃጺጸ ዶ? ወይለ፣ ኣይ ሓሪቐ እንዴ? ኣብቲ ጥሽ እትው ኣቢልክሲ ርግጽ፣ ርግጽ፣ ርግጽ ኣቢሉ የመጺኒ። ሓቂ ክግብኦ እንድዩ። ናብቶም ጎይታይ ናብ ምስሌነ ብምኻድ ከኣኒ፣ ዋእ፣ ጎይታይ፣ እዚ መጋቢኹምሲ ክኾልሶም ኣፎም ሃህ ከብሉ ከለዉሲ ገንቢ ገንቢ ይጨንወኒ ኣሎ ብለኩም ኣሎ። እንተዘይኣሚንኩም፣ ክኾልሰኩም ከሎ እንታይ ከም ዝገብር ኣስተባህልሉ ኣይብሎምን? ባይ፣ ኣታ ክንደይ ሓስም ኣታ። ከምዚኣ ብኻራ ሕርሕር ኣቢልካያ ዘይትብተኽ ፍሕሶ ከማን የላን። ደሓርከ? ደሓር ደኣ ምስሌነ እቲ መጋቢ ኣብ ድራር ክኾልሶም ከሎ ድንን ክብል ምስ ረኣይዎ፣ ለካ ሓቁ እዩ ዝኣራይ ዕንጨቲ ኢሎም ብሕርቃን ተጉ። ሓቆም ይሓርቅዎ፣ ከመይ ድዩ ሓርቁ? ኣገልጋሊኻ ጨናዊ ኣፍ ክብለካ ከሎ እኮኒ ሞት ሞት እዩ ዝጨንወካ። ሞት ጨኒዎም ስካ ንሞት ፈሪዶሞ ንብለኪ ኣለና። ፈሊጠያ እንዴ? ኣይ ግብሩን ጭዋ ዘይትወድኮ ተንኮለኛ እንድዩ ጸሚዱሎም። ዋ። እሞ ምስሌነ ከ እንታይ ገበሩ? ሸዓ ንሸዓ። ነቶም ኣብ ርሑቕ ዝነበሩ ንዝበደለ ብሞት ዝቐጽዑ ዓሳክሮም፣ ጽባሕ ቀዲሙ ዝመጸኩም ሰብ ተቐቢልኩም ቅተልዎ ትብል መልእኽቲ ሰዲዶም ሓዲሮም ንብለኪ። ሃየ! እሞ ነቲ መጋቢሲ ኣንጊሆም ናብቶም ቀተልቲ ሰዲዶሞ ኣለዉ ማለት እዩ። በላ ኣነ እውን ንኣሕዋትክን ደኣ እምና እምበር ተፋላሊኹም ክትነብሩ ስለ ዘይደሊ ካብቲ ብጽሒተይ ማዕረ ኢኹም ትመቕሎም እዩ። ናይ ብልብኺ ዲኺ ማማ? ናይ ብልበይን ፈረቓን ቀደም ዝተጋገኹ ኣኽለኒ። ማማይ ሽኮር፣ እዚ ውሳነ እዚ ዋላ ንዓኺ ጥዕና ሂቡ ዕድሜኺ ዘንውሕ እዩ። እንኮላይ ነቦኺ እንተኾይኑ እምበር ንበይነይ ዕድመን ጥዕናን ሂቡ ብድሕሪኡ ከንብረኒ። ምንባር ምስ ደቦጨይ፣ ሞት ከኣ ምስ ደቦጨይ። ማማይ፣ ከማኺ ዓይነት ኣደስ ኣበይ ትርከብ? ንደቂ ሰብኣያስ ማዕረ ደቀይ ይማቐሉ ትብል? ወይ። ግን ስማዕኒ፣ ንባባ ቀስ ኢልና ኢና ንነግሮ። ምኽንያቱ ብሓጎስ ዝኣክል እተን ዘለዋ ገንዘብ ብሙሉአን ወርቂ ብወርቂ ከይሽልመክሞ ዝምቀል ገንዘብ ከይንስእን። ወይለከ መብራት ይሸልመኒ ጥራሕ እምበር ኣነ ኸኣ ዘዘቒቐ ነተን ኣዋርቕ ንኹልኹም ማዕረ መቕለኩም። ኣጆኺ ማመይ፣ ንሕና ኸኣኒ ናይቶም ተሪፎም ዘለዉ ኣሕዋትና ናይ ምእማን ሓላፍነት ናባና ግደፍዮ። በላ ዘን ደቀይ መታን ሰይተቦና ዝወሰነቶ ኣሕዋትና ኸኣ ብኽፉት ልቢ ተቐቢሎሞ ኢሎም ደስ ክብሎምሲ ተዘራረቡ ደኣ፣ ኣዘራርብኦም። ተረዲእናኪ ኣለና ማማየ መዓረይ። ኩላትና በዚ ሓሳብ ከም ንሰማማዕ ከኣ ኣይትጠራጠሪ። ኬድና። ብሩኽ መዓልቲ። ኪዳ በላ ዘን ደቀይ፣ ባይታኽን ኣተሃራርፍ ኣቢልክን ዓሳኽን ምጅላብ ከኣ ኣይትሕመቓ። እወ፣ እንተኾነ እቲ መጋቢ ንህልኪ ኣብቲ ፍርቂ መንገዲ ምስ በጽሐ ከዕርፍ ኢሉ እልይ ይብለልኪ። ናይቲ እንዳጎየ ዝኸዶን ሃለኽለኽ ክብሎ ዝሓደረን ከኣ ኣብ ኣኸሉ ድቃስ ወሲዳቶ። እውይ ክትጎድእ ኣቢ ዓንዳይ። ዶንጊ ብኣቶም በጺሑ ጥራይ ከይትብሉኒ። ከመይ ድብቲ እግሪ ጽላል በጥ ኢሉ ደቂሱ ነዚ ድቃስ ለጢጡሉ እንድዩ። እዋይ፣ እሞ ምስ መጾም ደኣ ቅድሚ ምቕታሎም በጥ ኣቢሎም ዶ ብኹርማጅ ገይሮም ልጥልጥ ልጥልጥ ኣቢሎሞ? ኣይፋሉ፣ ድቃስ ከም ዝጠለሞ ምስ ነገሮምሲ፣ ኪድ በል፣ ናብ ምስሌነ ኸይድካ ከምኣ ኢልካ ንገሮ ኢሎም ናብ ምስሌነ መሊሶሞ። ሕራይ፣ እሞ ምስሌነ ኸ ደኣ እንታይ በልዎ? ዋእ፣ ምስሌነ ደኣ እታ ዘጋጠመቶ ምስ ነገሮም፣ ዋእ፣ ስማዕ እስኪ፣ እቲ ኣራይ ዕንጨቲ እንታይ ኢልካ ነይሩ? ኢሎም ሓተትዎ። ፍሉጥ። እወ። እታ ከተኾልሶም ከለኻ ኣፍካ ጨኑ ስለ ዘሎ ድንን በል ዝበሎ ንሳ እዩ ክነግሮም እምበር። እወ፣ ምስታ ንዕኦም ዝበሎም ኣተሓሒዞም ከኣ እታ ጉዳይ ተንኮል ምንባራ ተረዲኣቶም። ለካ ጉድጓድሲ ንኹዓት እያ ኢሎም። ናይ ብሓቂ ንኹዓት እያ። ዋይ። እነሀትልኪ እዛ ምስላ እዚኣ ከኣ ካብ ሽዓ ኣትሒዛ ክሳብ ሎሚ ትምሰል ኣላ። ግን ከመይ ማለት እዩ ብዓናይ? ንሶም ነቲ መጋቢ ናብቶም ቀተልቲ ምስ ሰደድዎ፣ ነቲ ተንኮለኛ ኣራይ ዕንጨቲ ኸኣ ቀቲሎሞ ዶ ኣይቀተልዎን ከይድካ እስኪ ርኣዮም ኢሎም ሰደድዎ። ኣብ ጽላል ደቂሱ ከሎ ቀዲምዎ ናብኣቶም በጺሑ ጥራይ ከይትብሉ ብዓናይ። እወ፣ እወ፣ እወ ኢለ። ተሓጒሱ ከም ንፋስ እንዳነፈጸዎ ኣቐዲምዎም ኣብኣ በጺሑ። ንሶም ከኣ ቀዲሙ ንዝመጸኩም ቅተልዎ ስለ ዝበሎም፣ ምጽእ ምስ በለ ንዕኡ ቀቲሎሞ። ብድሕሪኣ ኸኣ ምንያ ሓንክሽ ነህልኪ፣ ኣንታ ከም ፍሒራ ተዃዓዓጭ ጭዃሮ ኣጽፋሩ፣ የእጋር ክሰብር ዝሰኣነ እጋሩ፣ ከይተመስሑ ከይተደሩ ሰበይትኻን ደቅኻን ጾሞም ዝሓደሩ፣ በል ብኾፍ ኾፍ ኪድ ከም ኩዕሶ ኣንካራሩ። እምበር ወዲ ኣምላኽሲ ብቕንዕንኡ ተማሒሩ ክቕበር ዝሓሰብካዮ ኣቲኻያ መቓብሩ ብምባል ንህልኪ ንንፉዕ ዓርኩ የእጋሩ ክሰብር ኢሉ ባዕሉ ኣብታ ዝኹዓታ ጉድጓድ ኣትዩ እጋሩ ዝተቖርጸ ብህይወቱ ከሎ ወዮ ዝበለትሉ እዩ ንብለኪ። ውይ፣ ኣቲ ደንጊኪ ዶ? ኣቲ ሓፍትና፣ ኣብ ኣፍ ደገ ገዛኣ ንዓሰርተታት ጀለብቲ ዘዘው ንተብል ሰብሲ ዘዘው ክተብሊ ቁሩብ ኣይትሓፍርን? ሓቅኺ ምድንጓይሲ ደንጊኪ፣ ግን ደሓን ብንቕሓት ዝብሉ ተጋደልቲ ብንቕሓት ክቐጽዓላ እየ። እሞ መቕጻዕትኽስ ኣነጽርያ። ተጋደልቲ ብንቕሓት ዝቕጽዑላ እኮ፣ ማይ ምውራድ ድያ ምምጋብ ወይ ድፋዕ ምኹዓት ድያ ምንፉሓኽሲ የነጽርዋ እዮም። ስለዚ ንስኺ ኸኣ ነጽርያ። በቃ ደሓን ዓራይ ጸገም የለን። ጉዳይና እሞ ቅድም ነሳልጥ፣ ብድሕሪኡ ሽዑ ናብ መቕጻዕትና ንኸይድ። ጽቡቕ። መቸም ማሚ ዓንተወይ ብዛዕባ ምቅሊት ገንዘብ ዝበለቶ ሰሚዕኪያ ኢኺ። እወ ሰሚዐያ። ዝመጸ ከይመጸ ብርኩትኻ ንጸ ከም ዝበሃልሲ፣ ንማማ ዝኾልፍ ዝኾነ ሓሳብ ከይመጸ ከሎ ቅልጥፍ ኢልና ስልጥ ኢልና ንወዳእያ በሃሊት እያ ኣነ። ጽቡቕ ኣለኺ። ንሕና ቀልጢፍና ዓዓሳና ንሓዝ እሞ ብድሕሪኡ ኸኣ ደዳስና ተኺልና ነናብ ትካልና ንቕጽል ኣይመስለክን? ልክዕ ከምኣ እንድየ ዝብል ዘለኹ ኣነሲ። ማማ ዝኾነ ንዓኣ ዝዕንቅፍ ሓሳብ ከይመጸ ከሎ ተቐላጢፍና ንወዳእዮ። ብተወሳኺ ድማ ንዓይ ሓደ ሓሳብ ኣለኒ። ተስፋ ገብር ነቲ ናይ ማማ ጽቡቕ ሓሳባት ዝድርዕ ክኸውን። እንታይ እዩ? ካብቲ መምቅሊትና ንወሃቦ ገንዘብሲ ንዝኾነ ሰብ 5,000 ተሃብናስ እንታይ ጸገም ኣለዎ? ሓቂ ክንዲኹሞ። ከምዚ ምሻሎ 50 ለሚን ንሓደ ሰብ ሽኽሙ፣ ን50 ሰብ ግን ጣዕሙ ዝበሃል፣ ንዓና ደኣ እሞ ደይጨና እዩ። ግን መጀመርታ እቲ ሰብ መን እዩ? በቃ በል ደሓን ሓራይ። እታ ሰብ ሰሱና ሓፍትና እያ። ውሽ፣ ኣንቲ የለ ሓፍተይ፣ ከመይ ኢሉ እዩ ግን ጽቡቕ ሓሳባት ዝመጸልኪ? ማማ ጽቡቕ ብምሕሳብ ጽቡቕ ንኽሓስብ እያ ደሪኻትኒ። ቤላ፣ በሊ፣ ንሕና ጽቡቕ ጌርና ንላዘብ እሞ፣ ብድሕሪኡ ኸኣ ንሰሱና፣ ንባባን ማማን ኣኪብና ሰርፕራይዝ ንገብሮም። በቃ ጽቡቕ ሓሳብ። እሞ ሕጂ ንገዛ ዶ ንኺድ ወላስ ናብታ ብንቕሓት ምቕጻዕ ትብል መቕጻዕትና ክንከይድ? ዳን፣ ዳን። ካብዛ ደንጒኻ ምምጻእ እታ ዘምጻእካያ ሓሳብ ስለ ትበልጽ፣ ናይ ሎሚ መቕጻዕቲ ተማሒርኪ ኣለኺ። ተማሒርኪ ጥራይ ዘይኮነ ኸኣ፣ ናይ ምሸት ሎማዓንቲ ፒሳ ባዕለይ ክጋብዘኪ። ኢደይ ሃቡኒ፣ ኢደይ ሃቡኒ፣ ኢደይ ሃቡኒ፣ ኣይትጸብዩኒ፣ ኣይትደንጉዩኒ። ኢደይ ሃቡኒ፣ ኢደይ ሃቡኒ፣ ኢደይ ሃቡኒ፣ ተቐልቀሉኒ፣ ኣይትጸብዩኒ። ኣታ ኢደይ እንዶ ሃቡኒ እታ! ኢደይ ሃቡኒ፣ ኢደይ ሃቡኒ። ከምኡ ንብል ኣለና። በዓል ክራር ወደይ። ሸዊት ሸዊት ዶ ትብላ ኣይነበርካ እንዳ፣ ሕጂ ኸ ናይ እንዳ መን ግደይ ኣምጺእካ? ኣይትዋግእ እባ ማማ፣ በጃኺ ንሸዊት ኣይተዘክርኒ። ክላ ስቕ በል፣ እሾኽ ዓጋመ ከኣ ጻት ቀደም ረሲዓትካ እያ። ኣሕዋትካ ረኺብካያ እንዶ ነይርካ? ሎሚ ማለትኪ ድዩ? ኣንታ ሎሚ እምበር ትማሊ ደኣ በትን በትን እየ ኮልሳኻን ይነኽሳኻን እንዲ ነበራ። ኣይረኸባንን። እሂ ደሓን ዲኺ? ደሓን እየ። እቲ ዘሎ ገንዘብ ኩልኹም ኣሕዋት ነናትኩም ገግዲኹም ተማቒልኩምሲ ነናትኩም ትካል ክትገብሩ ንሓስብ ኣለና። ከመይ ማለት ኩላትኩም ኣሕዋት ክትብሎ ከለኽስ ከመይ እስኪ? እዋ፣ ክፈላልየኩም ኣይደልን እየ። ክፈላልየኩም ስለ ዘይደሊ፣ ዋላ እቶም በቦኹም ዝውለዱሲ ካብቲ ናተይ ብጽሒት ማዕረ ክምቀሉ እዮም። እዞም ደቃላታ ደቂ ሓራምሲ ማዕረይ ደቂ ሓላል ክምቀሉ ማለትኪ ድዩ? ጅስ ስዲ ተካል መልሓሱ። ደቂ ሓራም ይኹኑ ደቂ ሓላል፣ ንስኻትኩም ልዕሊኦም ፍልጠትን ክእለትን ደለኩም እዩ። ንሳቶም ደይኮኑን ምሁራትን ዶኳትርን፣ ንስኻትኩም ዲኹም። ማማ ኣይትተሃወኺ፣ ዝፈለጥክዮ ስለ ዘይብልኪ እኮ እያ ከምዚ ኢልኪ ትዛረቢ ዘለኺ። እንታይ እዩ ዝፈልጦን ዘይፈልጦን? ክምቀሉ ትብልሲ ባባ ካብ ባንኪ ኣውፂኡ ኣውፂኡ ክመቕሎምን ከሰጋግረሎም ካብ ዝጅምርሲ ክንደይ ክንደይ ድዩ ኮይኑ ዘሎ? ጓል ኣቦኣ ዶ ተተ ክትብል ዘለኻ? ምሳይ ከይተማኸረ? ዋይ ምኽሪ! እቲ ካባኺ ከካይዱ ተተጠውዩ ተተሓቢኡ መጻግምቲ ዝኾኑ ኣሕዋትና ክወልደልና ከለኹ ምሳኺ ተማኺሩ ነይሩ ማለት ድዩ? ኣንታ ቆልዓ እንታይ ክትብል ዘለኻ? ንምንታይ ደይ ግደይ ሃቡኒ ኢለ ክደርፍ ጸኒሐ? ንእያሱን ገብርኤላን ዝኣኽሎም ኣስጊሩሎም እዩ። ንኣሕዋትኪ ግን ሳንቲም ቀይሕ ኣይሃቦምን። ኣይ፣ ኣነ ኣታ ኣሕዋተይ ደኣ መን ክዝክሮም? ኮሮና ኮይኑ እኳ እዛ ኮረር ትብል ሳንቲም ዘይረኸቡ። በሊ ነተን ስዋ ኣስየን ኣጭርመን ናብዚ ገዛ ከረውረውረውረው እንዳበለ ከም ዝመጽእ ዝገብራ ሓሓፊሱ ገገፊጡ ሓሓፊሱ ስለ ዝበን ኣብቲ ናይ ባንኪ ሕሳቡ ጥር ትብል ሳንቲም የብሉ። ወይ ኣነ ኣታ ሰኣን ሓንቲ መዓልቲ ምንን ምባልቲ መዋዕለይ በዚ ሰብኣይ ዝኽዕሾ ክነብር። ማማ። ኣቦይ ዓንዳይ፣ ጸጽቡቑ መኻራይ፣ ጠጥዑሙ መዓዳይ፣ ከመይ ሓዲርኩም? ሄለን ጓለይ፣ ሄለን ሸኾናብተይ፣ ካብ ዝናብ መዕቀሊተይ፣ ካብ ጸሓይ መጽለሊተይ፣ ኣንቲ ንፍዕቲ ፖሊስ፣ ሓላዊት ባህለይ፣ ሓላዊት ክብረተይ፣ ንስኺኸ ከመይ ሓዲርክለይ? እግዚኣብሄር ይመስገን። ብሓቂ ይመስገን። ርኤ እሞ ስራሕከ ከመይ ኣሎ? ስራሕ ፖሊስ ርኢኺ ጾር ህዝብን መንግስትን ዘሸክመካ ከቢድ እዩ። ጽቡቕ ኣሎ። ጥራይ ብሕግን ስርዓትን ተገዛእ እምበሪ፣ ምስ ኣተኻዮ ንምጻሩ ዝኸብድ ኣይኮነን። ኣሰይ እዛ ጓለይ፣ እንቋዕ ከምኡ ኾነልኪ፣ እንቋዕ ከኣ ከም ፍትፍት ጠስሚ ፈተኽዮ። ወረስ ሕግን ስርዓትን እስከ ኣባ ፈትፊተ እየ ፈሊጠዮ ዘለኹ። ጽቡቕ፣ ጽቡቕ እዛ ጓለይ። እንታይ ኢኸ ክብለኪ ሓሲበ ነይረ? ኣንቲ እባ፣ እታ ጓል እያሱ ደኣ ከመይ ዝኣመሰለት ሰገን እያ ኣንቲ? ወረ ተወሳኺ መልክዓን ልቦናኣንሲ ካብ ጎረቤት ዘየለቅሕ ውሕልና እዩ ዘለዋ። እንታይ ኢኺ ትብሊ ዘለኽን? እንታይ ደኣ እሞ እዚ ኩሉ ሒዛ ደኣ ሓደ በላዒ ኣብ ዘይረኸበት? እዋ፣ ኣቱም ኣቢ ዓንዳይ እዛ ዘረባ እባ ግደፍዋ። በላዒ ስኢና ድና ንሕናስ ኣብ ሕጂ ዘለና? ኣይ፣ ማለት ኣይኮንኩን። ኣነስ ኣብቲ ዓድሲ ጠለ በጊዕን ኣጉባዝንሲ ኩሎም ሓደ እዮም ኢለ። እዞም ኣቢ ዓንዳይስ ገለ ክትዛረቡ ኢኹም እኮ። ዋ፣ እንታይ ኮይኖም ደኣ እዮም፣ ከመይ ኢሎም ደኣ እዮም ጠለ በጊዕን ኣጉባዝን ሓደ ዝኾኑ? ከምኡ ማለተይ ኣይኮንኩን። ርኢኺ፣ ጠለ በጊዕ ውፅእ ንዝበለት ጠጥዒ፣ እቶም ኣጉባዝ ከኣ ጉርዙግ ንዝበለት ጓል ርኢኺ ምንጥል እዮም ዘብልወን ንምባል እየ። ሓቅኹም። እወ፣ እወ። ሓቅኹም እንዲኹም፣ ንሱ ግን ቀደም እዩ ነይሩ። እወ። ሕጂ ግን ንሰን ባዕለን ባህ ዝበለን ደስ ዝበለን ንኽመርጻ መጀመርታ ነብሰን ብክእለትን ፍልጠትን ክሃንጻ እየን ዝደልያ። ዶ ኮይኑስ እካ እንሀለ ናይ ደሓን ዲኺ ደኣ ደልየኩም ኣለኹ ከ ዝበልክኒ? ማማ፣ ትብዓት ጎዲሉ። ትብዓት የናግፍ ካብ መዓት እኳ እዩ ዝበሃል። ንስኺ ግን ትብዕ ኢልኪ ትፈልጥኒ። ማማ፣ ሓንቲ መዓልቲ ትብዕ እንተ ትብሊ ነርኪ፣ ሕጂ ኩርዕርዕ ኢልኪ ኮፍ ምበልኪ ነርኪ። ሓን፣ ከም ቀደም መስለክን ውሕጅ ወስደክን ድዩ ዝበሃል? ደሓን ሕጂ ክርእየኒ እዩ። ክርእየኒ እዩ እንታይ ከም ዝገብር። ኣይ፣ ምፍቃርና ተዋሂባትኪ እንድያ፣ ናትኪ እኮ እያ። ካብዞም ኣብዚ ጎረቤትና ዘለዉ ሰብኣይ ዝፍቅሩሲ ካብኦም ገዲድኪ። ኣብ ተግባር ግን የለን፣ ወላ ሓደ የለን። ኣነ መብራት፣ ካብ ዘሎ ገንዘበይ እኳ እታ ከጋይጽ ኢለ ጽቡቅ ክኽደን፣ ጽቡቅ ክረግጽ ዘይበልኩ። ዋይ፣ ኣነ። ማማ፣ ትም በሊ፣ ሱቕ በሊ። ሰብ ከማን ከይሰማዓኪ፣ ሃላይ ከይብለክስ ኣፍኪ ሒዝኪ ትም በሊ። ወይ፣ ኣነ። ገንዘብ ግና ካልኦት ይረግጻሉን የጋየጻሉን ይገየጻሉን ኣለዋ፣ ከምዚ እንዳበላ ይገየጻሉ ኣለዋ። እምበኣር ክሳብ ክንደይ እየ ተናዒቐ? ዋይ ማማ፣ ንዕቐት፣ ንዕቐት እኳ ደረት ኣለዎ። ደረት ኣልቦ ዝኾነ ንዕቐት ግን ንርኢ ኣለና፣ በዘን ኣዒንትና ንርኢ ኣለና፣ ንዕዘብ ኣለና ማማ። ደሓን፣ ካብ ሰይጣኑ ሰይጣነይ ከም ዝገድድሲ ሕጂ ክርእየ እየ። እወ፣ ሰይጣንኪ ኣብ ኣምበላይ ፈረስ ተወጢሑ ክመጽእ ኣለዎ። ንሕና ከኣ ኣብኡ እንዳጋለብና፣ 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 ዳዶባ እንዳኸድና ወረቐት ከነጽሕፍ ኣለና። እንታይ ዝብል ወረቐት ኢና ንጽሕፍ? ሶሪ፣ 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 ሶሪ። ጓል ሓቦይ ቅጭን። ደንጉየኪ ዶ? ኣይ፣ ምድንጓይሲ ደንጎኽንን። የግዳ እታ ጓል ሓወቦይ ትብል ኣዘራርባኽስ ደስ ዘይትብለካ። ወይለከ፣ ኢሂ ጓል ሓወቦይ ደይኮንክን? ኣንቲ ጓል ሓወቦኺ ደኣ ጓል ሓወቦኽን ፈረቓን እምበር። ግን ጓል ሓወቦኺ ከምኡ ንኻልእ ሰብ ከም መፈላለዪ እምበር፣ ኣነ ንስኽን ግን ሓፍተይ፣ ሓፍተይ፣ ሓወይ ተባሂልና ክንጽዋዕ እዩ ዘለና። ውይ፣ ሰሱና ሓፍተይ ቤላ ጌርካ ሃሪምክኒ። ኣነ ከማን እኮ እዚኣ መለየ ጌረ። ሓወይ ሓፍተይ ኢለ ክጽዋዕ ከለኹ እዩ ከማን ዝያዳ ፍቕሪ ዝህበና። እወ፣ እምበርከ ሓፍተይ ሓወይ ተባሂልና ክንጽዋዕ ከለና ዝያዳ ቅርበት ከም ዘለና እዩ ዘርኢ። I'm so sorry። ንብሕጂ ፈጺማ ዘይትድገም ጉዳይ። እንታይ ኮንኪ ኢኺ ቀልጢፍኪ ምጽእ ኢልክኒ? ደሓን ዲኺ? ዋ፣ ዳሻየ ዶ ይምሓሸና እንተ ደኣ ኣብዚ? ቁሩብ ለውጢ ክኾነና ኢለ እንዴ። ደስ ኣይብለክን እዚ ንፋስ ረእየ እስኪ ክጥዕም ደሎ። ኣማ ደሓን ዲኺ ተረቢጸ እኮ። እቲ ብሽምኪ ዘሎ 500 ሽሕ ናቕፋ ብሽም ሮቤል ወደይ ይኹን። እንተ ደልዩ ከውጽኦ፣ እንተ ደልዩ ክእትዎ፣ ደስ ዝበሎ ክገብሮስ ምሉእ ውክልና ሂበዮ ኣለኹ ዝብል ክትጽሕፊ ኣለኪ ማማ። ኣንታ እቲ ብስመይ ዘሎ ደኣ ናበይ ከይከደና? ማማ፣ ንዑ ናብ ሽሙ ቀይሩ፣ ሽዑ ናብ ደስ ዝበሎ ክዕድሎ ስለ ዝደለየ እኮ እየ ንቀላጠፍ ዝብለኪ ዘለኹ ማማ። ዶ ትብለኒ? ሰብኣይ ደኣ ዘሎ ገንዘበይ ራስዩ ከሸንኩል እንዲ ክቐልዓኒ ዝደሊ ዘሎ። ማማ፣ ከሸንኩሉ ቀሊል እዩ። ሳንቲም ከም ዘይትረኽቢ፣ ካሽ ኣውጺእኺ ከም ዘይትኸፍሊ ክገብረኪ ደልዩ ኣሎ ንብለኪ ኣለና። ኣቲ ሞቢ ዓንዳይ፣ እወ። ማማ እንድያ ደኣ ንኹላትኩም ደቁ ደቦጭ፣ ወላ እቶም ብወሰን ዘለዉ ከይተረፉ፣ ገገንዘብኩም እሞ ክትመቕለኩም በቲ ምቅሊትኩም ጌርኩም ገለ ትካል ክትገብሩ ኢላትኒ እሞ ክንመኻኸር ኢለ እየ መጽየ። እንታይ ክትብል ዘለኺ እንቲ? እዛ ዝብለኩም። መብራትሲ ካብ ወሊድ ኢላ ፋሕ ተፈንጣሕ ትብሎ ዝነበረት ገዲፋስ፣ ዋላ ኸኣ እቲ ብጽሒታ ንኹልኹም ብማዕረ ክትመቕለኩም ወዲኣቶ። እዋ፣ ወረ ዝጠወቓ ዘይብሉ ባዕላ ዘንቀለቶ ሓሳብ እዩ። ዋይ ተመስገን፣ ዋይ ተመስገን። መቸም ርኢኺ ኣለኺ ጉድጓድ ንኳዓቲኣ ገመድ ንፈሓሲኣ ክበሃል ሰሚዕኻ ከም ትፈልጢ ርግጸኛ እየ። ዋ፣ ሰሚዐ ጥራይ። መብዛሕትኦም ኣብ ስራሕና ዝመጹ ጉዳያት እኮ ንኣባህላ እዚ ምስላ እዚ ዝገልጹ እዮም። በል ተላይ፣ ናብታ እንዳ ሕጊ ዝገብሩ ኸይድካ፣ ከምታ ትጥዕመካ ጌርካ ወረቐት ኣጽሕፍ። ናይ ፌርማ ጉዳይ ከኣ ናባይ ትመጽእ፣ ባዕለይ ሸጠጥ ሸጠጥ ከብለልካ እየ። እወ፣ ካብቲ በዛ ዓባይ ዓባይቱ ክጸቅጥ ክብል ወረቐት ዝቐድድ ኣቦና ክትሓምቂ የብልክን። እንታይ መጺኒ እየ ዝሓምቕ? ኪድ ጥራሕ ጉየ፣ ጉየ። በቃ ማማ፣ ሎሚ ፈኪርካ ንድሕሪት ምምላስ የለን። ተዳሊኺ ዝበሎ ነጸላ ጌርካ ኣብዚኣ ጽንሕኒ፣ መጻኹ። ሕራይ፣ ሕራይ። መጻኹ ማማ። ሕራይ። ቀልጥፍ ዋላ ነጸላ ግበሪ። ኣታ ሕራይ፣ ሕራይ። ወይ ኣነ፣ ወይ ኣነ። በሊ ርኢኺ፣ ከምዚኣ እየ ዝበልኩ። ጽቡቕ ከኣ ጽቡቕ ንዝሓስብ ከኣ ጽቡቕ እዩ ዝመጾ። እዚ ናይ መብራት ጽቡቕ ሓሳብ ከኣ ጽቡቕ ስሒቡን ጽቡቕ ወሊዱን ኣሎ በለ ክነግረኪ። ጽቡቕ? እወ። ከመይ ዝበሎ ጽቡቕ ደኣ ኮይኑ? ደሓን፣ ደሓን፣ ደሓን። ንሱ ርኢኺ ምስ ኣሕዋትክን ምስ ኣዴኽን ኣኪበ ኣብ ገዛ እየ ዝነግረኩም። ሕጂ ግን ንዒ ኺድ ገዛኺ ንስኺ፣ ኣብ ገዛ የራኽበና እዛ ጓለይ። እሞ ብጠልጠል ብስራት ገዲፍኩምኒ ደኣ እሞ፣ በቃ በል ደሓን ሕራይ ትደንጉዩ ጥራይ። ሕራይ፣ ሕራይ፣ ጽበየኩም እየ። ሕራይ፣ ብሩኽ መዓልቲ። ብሩኽ መዓልቲ። ወይለከይ ብሩኽ መዓልቲ። እንታይ ዝበለ ቅዱስ ነገር ደኣ ሓሲባ ደኣ እዛ መብራት ደኣ። ብማዕረ ክመቕሎም። ናይ ደሓን ጥራይ ዘይኮነሲ፣ ኣመና ዘሐጉስ፣ ልብኻ ዘረስርስ፣ ጭንቀትካ ዘፍርስ ስለ ዝረኸብኩ እየ ጸዊዐኪ። ሄለን ረኺባትኪ ጸኒሓ ድያ? ዋ፣ እሂ ደኣ ከምኡ ኢልክኒ። ሄለን ጥራይ ድያ ጸጽቡቕ ዕድላት ተከፋፍል? ኣንቲ ከምኡ ማለተይ ኣይኮንኩን፣ ግን ንኹላትና ደስ ተብል ሓሳብ ነጊራትኒ ስለ ዝነበረት እየ። ኦይ፣ ኣነስ ኣይኮንኩን፣ ንኹላትና ትኸውን ሽሻይ ስለ ዝረኸብኩ እየ ጸዊዐኪ። እሰይ፣ ጽቡቕ ስማዕ እሞ ንገርኒ በሊ። ሕጂ ይነግረክን እየ። ገዛ ምስ ኣተና ኩላ ምስ ተኣከበት ኣብኣ እየ ዝነግረኪ። ዋት በጃኺ ንገርኒ፣ ነዚኣ ክትብሊ ዲኺ ጸዊዕክኒ? ኣይነግረክን እየ፣ ንዕናይ ግዳ፣ ንዕናይ ደኣ። ዘሐጉስ ብስራት! ፍረጋባ ኦንላይን ዌብሳይት ሕጂ እውን ንኹሉ ተኸታታሊኣ ንምሕጓስ ዝተፈላለዩ ህያባት ኣዳልያትልኩም ኣላ። ኣብ ውሽጥን ወጻእን ንዝርከብ ኣንባቢ፣ ነታ ቅድሚ ሕጂ ብቋንቋ ትግርኛ ዝተሓትመት መጽሓፍ ኣብ ረመጽ መንበር ናብ ዝተፈላለየ ቋንቋታት ክትትርጎም ብዘንቀሎ መደብ ብቋንቋ ኣምሓርኛ እውን ኣሕቲሙ ዘርጊሕልኩም ኣሎ። ከምኡ እውን መጽሓፍ ጥበብ ምልኣት ህይወት፣ ናይ ቆልዑ ልቢ ወለዳውያን መጽሓፍቲ ኣዳልያትልኩም ኣላ። ኣብ ዘዘለኹሞ ኤውሮጳ ይኹን ኣሜሪካ ኣብ ዝሓጸረ ግዜ ክንቅርበልኩም ንኽእል ኢና። ብዘይካዚ ንደቂ ኣንስትዮ ዘገልግል ሁማን ሄርን ካልኦት መመላኽዕትን እውን ቀሪብናልኩም ኣለና። ብደሓን ምጹ። ኣድራሻና ኣብ ፍረጋባ.com። ኣሎ። ሄሎ ሮቤል ሓወይ። ኣይ ሄሎ። ኣበይ ደኣ ኣለኻ? ዋእ፣ ኣቲ እንታይ ኮንኪ እቲ? ታክሲስታ ደኣ ታክሲ ሒዙ ብጽርግያ ይህሉ እምበር ኣበይ ከይህሉ እሞ ደሊኺ? ሕጂ ደኣ ኣብ መጻኢ ሰማይ ሰማይ ትበር ታክሲ ገዚእኻ ትሰርሓሉ ግዜ ኣኺሉ እዩ። ከበስረካ ኢለ እየ ደዊለልካ። በቃ፣ ትዋራዘይለይን ትዋዘይለይን ኣለኺ እምበር። እዋ፣ ኣይተዋራዘኹ፣ ኣይተዋዘኹ። ኣነስ ናይ ብሓቂ እየ ዝነግረካ ዘለኹ። ግዳ፣ ሓደ ጉዳይ ክነግረካ ስለ ዝደለኹ እየ። ኣበይ ኢኻ ዘለኻ? ሃሎ። ሃሎ መብራት። ሃሎ ዓርኪ ሰባር ነቓዕ። ዋ፣ ኣንቲ፣ ዋ፣ ኣነ ሰባር ኣስናን ስለ ዝኾንኩ ክቕበለኪ እየ። ዋ፣ እቲ ነቓዕ ኣዒንቱ ግን ከይሰምዓኪ። ኣይኮነን ምስማዕ፣ ሕጂ ብዛ ቅድመይ ተቢዑ ደው ይበል እንዶ። ኣዒንቱ ርኢኻ ከም በርቂ መስመስ ስጋዕ ዝብሎ ከላድዶ ገጹ። ወይለ፣ ኣይደሓንክን ዲኺ መብራት? ኣነ ደኣ ትዋዘይ ዘለኹ እኮ እዩ መሲሉኒ። ስማዕ፣ ምሳኻትኩም ምውዛይ ዘይኮነ ጠቢሕካ ጠባቢሕካ ምጉዝዛይ እዩ ዝረኣየኒ ዘሎ። ሕጂ እንታይ ደሊኻ ኢኻ ደዊልካለይ? ንገረኒ፣ እንታይ ኢኻ ደሊኻ? ዋእ፣ ኣነ ደኣ ስለ ዝደለኹኽስ ኣብ ገዛ ምህላውክን ዘይምህላውክን ከረጋግጽ ደልየ። ናይ ደሓን እንታይ እዩ ጉዳይ? ማማን ባባን ገንዘቦም ንኹልና ደቂ ደቦጭ ማዕረ መቒሎም ትካል ክንገብር ስለ ዝደለዩ፣ ንሕና ኸኣ እሞ ንሕና? እዋእ፣ ንሕና ኸኣ ካብቲ ንወሃቦም ምቅሊትሲ፣ ዋላ 5000 ይኹንሲ፣ ንሰሱና ሓፍትና ምሃብናያ እሞ፣ ንሳ ድማ በቲ ዘለዋ ወሲኻ ገለ ትካል ምገበረት። ማለትሲ፣ ጽቡቕ ሓሳብ እንድዩ ከም ሓሳብ። ማማኸ ነዚ ሓሳብ ዝተቐቢላቶ ዶ? ማማ ዘለዋ ገንዘብ እንድሕር ንዓና ሂባትና እኮ ዘዛርብ የብላን። ንሰሱና ኸኣ ንሕና ኢና ንህባ። በቃ ደሓን ተረዲኤኪ ኣለኹ። ደሓን ኣብ ገዛ ንራኸብ እሞ ኣብኡ ጽቡቕ ጌርና ንዘራረበሉ። በቃ ብል ረቢ ሓወይ። ቴንክ ዩ፣ ቴንክ ዩ በቃ። ቻው። ኡፍ፣ ተመስገን። እዚ ከይኣብየናን ከይሕስድናን እንድየ ፈሪሐ ነይረ። እንቋዕ ኸኣ ተሰማምዐ። ኣትረከ ምምቓል። እሞ ኸኣ 5000። ኣነ መለንኪኖ ኣልዒለ ንሄለን ኣሕዋታን ክፍንቅል ለይትን መዓልትን እንዳፈንቀልኩሲ ንሰሱና ኸኣ ክመቕላ። ደሓን ኣብኡ እሞ ጥራይ የብጽሓና። መብራት ካብ ገዛ ወጺኣ ናበይ ትኸይድ? ዘዋሪት ቶስታስ ዶ ትፈልጣ ኢኻ? ዘይበልኩ የግዳስ ፈስፋስ ቶስታስ በስባስ ዘይረኽቦ ጥዑምን ጥዑይን ወረ ስለ ዝሓዝኩ እየ። ዋይ፣ ጥዑይን ጥዑምን ወረ። እንታይ ደኣ ሕማቕ ክሳዕ ዝዛረብ ኣጽኒሕካኒ? ኣቐዲምካ ዘይትነግረኒ ወደይ? ዋ፣ ኣንቲ መብራት ዕድል ዘይሃብክኒ፣ ኣይንእለታ እንዲኺ ብመጅሙዕ ተረረረ ኣቢልኪ ተሳሂልክኒ ግዲ። ዋይ፣ ሓቅኻ እንዲኻ፣ እዛ ብመንፈር ዘረባ እንዲ ዘይክእላ ኮይነ። በል ኣይትሓዘለይ ዓንደይ ሓወይ። ገዛ ኣለኹ ከኣ ምጻእ፣ ኣነ እውን ደልየካ ኣለኹ። ሕራይ፣ ሕራይ፣ ሕራይ። ወይ ገልበጠሽ። እንታይ ደኣ እታ ቆልዓ ዝበለትኒ ካልእ፣ መብራት ትብለኒ ዘላ ከኣ ካልእ። ዋ። እዚ ኸ ደኣ እንታይ ኮይኑ እዩ ዝድውል ዘሎ? ሃሎ ሮቤል ወደይ። ሃሎ ማማ። እንታይ ደኣ ደንጒኻ? ኣይሰለጠካን ድዩ? ብትኽ ብትኽ፣ ኣሕጽር ኣሕጽር ኣብሎ ዶ ኣይበልኩኻን? ማማ፣ ኢለኪ እኮ እየ፣ እዚ ጉዳይ መመሊሱ ዝነውሕን ዝገፍሕን እምበር ዝሓጽር ኣይኮነን። ሕጂ እታ ፖሊስ ጓልኪ ደዊላ ዝበለትኒ ኸኣ እሞ መርመም፣ መርመም እዩ፣ መርመም። እ? እንታይ መርመም ኢልካኸ? ባባ ባዕሉ መመቒሉ ንእያሱ ዓጁዝ ዝሃቦ ከይኣክልሲ፣ ሕጂ ኸኣ ንሳ ኸኣ ተመሊሳሲ፣ ንሶሱናሲ 50,000 ካብቲ ማማ ትመቕለና ክትባ ኢላስ ብሓይሊ እኮ እያ ከተፈራርሓኒ ጸኒሓ። ዋእ! ብሓይሊ? እሞ ኸኣ 50,000? ምፍርራሕ ተበሉኺ ኸ ከምዚ ዓይነት ምፍርራሕ የለን። ብናይ ፖሊስ ምፍርራሕ ከኣ እምበር። በቲ ናይ ስርሖም ጌራ እንድያ ደዊላትለይ። ዋ፣ ዋ፣ ኣነ ኸኣሲ፣ ዋ፣ እሞ ማማ ኸ እዚ ጉዳይ እዚ ትፈልጦ ዶ ተበልኳስ፣ ማማ ኣይምልከታን እዩ እዚ ጉዳይ እዚ ኣይእትዋን እዩ ትብለኒ። ዶ በል ንዓኣ እውን ምስቲ ምስ ኣቦኡ ሻርዩ ዘሎ መሻረዊ ኣቤል ግበራ። በቃ ካብ ውርሻ ውጅ ክብላ እየ። እሞ ማማ ብሓደ ኮነልና መታን ብውዕዩ ከሎሲ ኣብታ ወረቐት ከማይ ኢለ ዶ ክእትወላ? ባዕልኻ ኣትፈላ እንዶ። እወ፣ ዋላ ነታ ዊንታ እውን ካብኣ ስለ ዘይትሓይሽ ምሽ ኣለክማ። እንታይ ክትሓይሽ ደኣ ማማ? ብጀካይሲ ኩሎም ተደዋዊሎምሲ ነስምሮ፣ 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 ነስምሮ እዮም ዝብሉ ዘለዉ። ኤህ፣ ከመይ ምስማር ደኣ እዮም። ኣነ ንዕኦም ዝሓይሽ ይሓስብ፣ ንሳቶም ከኣ ካልእ ኣልሙለይ። በል፣ ንኹሎም ግሒፍካ ናይ በይንኻ ግበራ። በቃ። ማማ፣ ዋዕ፣ ንስኽስ እባ ምሳይ ክትኮኒ? ናተይን ናትክን ገይረ እየ ከጽሕፋ። ተረዲእክኒ ኣለኺ ማማ? ንስኻ ተዳልየ ክሞ ጽንሕኒ። ንቤት ፍርዲ ክንከይድ ስለ ዝኾና፣ ሕጂ ታክሲ ሒዘ መጽእ ኣለኹ። ተዳልየ ክጽንሕኒ። ኣታ ናይ በይንኻ ግበሮ እብለካ ኣለኹ። ንዓይ ኣብ ገዛ ዘሎን ኣብ ትሽትሸይ ዓቒረዮ ዘሎን ኣኽለኒ እዩ። ናይ በይንኻ ጥራሕ ግበሮ እብለካ ኣለኹ። ምጻእ፣ ምጻእ ቀልጢፍካ፣ ቀልጢፍካ ምጻእ። ቻው፣ ቻው፣ ቻው ዝወደይ። በቃ፣ መጻእኪ ኣለኹ ማማ፣ ቀልጥፉ፣ ቀልጥፉ ጥራይ። ዋ። ኣቲ መብራት። ዓንዳይ። መጺኻ ዶ? ኮፍ እስከ፣ ኮፍ በል። ኮፍ እሞ በል። ኮፍ በል። ኮፍ በል። ሃየ በል። እታ ከበስረኪ እየ ዝበልካኒ ብስራት ከተበስረኒ እየ ክትጽበ ጸኒሐ። መብራት፣ ቅድሚ እታ ኣነ ዝበልኩኺ ምንጋረይ፣ ተናዲድኪ ዝመለስክለይሲ እንታይ ኮንኪ? ዋ፣ መሊስካ ትሓተኒ ኣለኻ? ተናዲደ ምዝራበይ ደኣ መዓንጣ ከብደይ ዘንድድ ስለ ዝረኸብኩ። መዓንጣ ከብዲ ዘንድድ? እወ። እሞ ዝነደደ መዓንጣ ዘብህውስ ዓንዳይ፣ ወግሐ ጸብሐ ዕለት መጸት ናብዚ ገዛ እንዳተመላለሰ እንታይ ኮንኪ ትም ትብሊ? ኣይደለኽዎን ኣይደለኹኻን ከኣ ነይረ። ዶ? እወ። ሕጂ ኸ ደኣ እሞ እንታይ ተረኽበ? ዓርክኻን ደቂ ዓርክኻን ዘምጽዎ ሰበብ ተረኺቡ። ክሓስበሉ ተገዲደ። ናይ ምንታይ ሰበብ? ኣነ ዘይፈልጦ ሰበብ? ደሓር ከኣ ንሳቶም ዘምጽዎ ሰበብ፣ ስለምንታይ ንዓይ ሰባብ ዘረባ ትዛረብኒ? እንታይ መጺካ ዘይትፈልጦ? ምስኡ ዶ ስዋን ቢራን ክትጭልጡ ከለኹም ነቶም ደቓላታት ደቁ ሰልዲ ከተጨብጥዎም ትውዕሉ የለኹምን? ኣነ ዓንዳይ ዶ? ኣንቲ ብልብኺ ዲኺ? ብልበይ እወ። ደሓር ከኣ ነውሪ ዘረባ ትዛረቢ? ድቓላታት ትብልዮምሲ? ደቂ ሕማን ደቂ ኣማንን ስለ ዝኾኑ፣ ካብኣቶም ዶ ብምንታይ ይበልጹ እዮም? ገጢማትና ይብሉ በዓል ሮቤል ወደይ። ሕጂ ስለ ዝገጠምኩኻ ዲኻ ነዚ ዘረባ ወሰን ወሰን ኢልካ ክትኣልዮ ደሊኻ? ኣነ ንሓቂ ተኺለ ዝጥቕጠቓ እምበሪ፣ ወሰን ወሰን ዝብል ዓንዳይ ዘይምዃነይ እሞ ጽቡቕ ጌርኪ ትፈልጢ ኢኺ። ሕጂ ወዝለቕለቕ ተላሚድካ ትኸውን ግዲ። እወ፣ ከምኡ ስለ ዝኾንካ እንዲኻ ደኣ ደቦጭ ድልየቱ እንዳገበረ ከሎ ናቱ ጸጉዑ ኮይንካ ትም ዝበልካ። እዋ፣ ድልየቱ እንዳገበረ? እወ። ብዓይንኺ ዝረኣኽዮ ነገር ኣሎ? ኣንታ ብዓይነይ ተዝርእዮ ደኣ ኣዒንቱ ዘየንቁሮ። ሕራይ ጽቡቕ። እሞ ዓይንኺ ዝመልእ እንተገበረ ከ የዒንትኺ ምሃብክዮ ዶ? እንታይ? እወ፣ እዛ ዝብለኪ። ጽርሃ መርሃጽ እየን። ጽርሃ ትወልፈፍ እንታይ ክያ? ጓል ሓፍተይ ዝወለደታ። ሕራይ። ስሉስ ደብሮም ትኩእ ከ? ኣነ ጓሉ ዶ? ኣንታ ደሓን ዲኻ? ወዲ ወዲ ሓወቦይ። ሕራይ ጽቡቕ። ትሬዛ ኣሎንሶ ፎርሳ ከ? ዎው፣ ቀደም ንዓይ ቀሚሽ ኮነ ብታንታ። እወ። ንደቦጭ ከኣ ክራባታን ባኖን ትሰደልና ዝነበረት ጓል እሞይ ዝወለደታ ሓንፈጽ እያ። ሕራይ ጽቡቕ። ስለምንታይ ደኣ ደቦጭ ወርሒ ወርሒ ክበጽሖምን ክሕግዞምን ከሎ ንስኺ ሓንቲ መዓልቲ ቅልቅል ኢልኪ ዘይትፈልጢ? እንታይ ኢልካ? እንታይ ኢልካ ኣይኮነን ሕጂ። እንዳ ስዋኣት ዓይኒ መንቆር ኮ ዶ ትብል ዝጸናሕክ? ናብ ቤተሰብ ክኸይዱ ካብ ደገፈ፣ ሕጂ ንስኺ ዓይኒ ክንቆርብ እብለኪ ኣለኹ። ናይ ብልባኻ ዲኻ ዓንዳይ? ነዞም ኩሎም ዝጠቐስካዮምሲ ከይዱ ይሕግዞምን ይበጽሖምን ነይሩ? እወ፣ ከተረጋግጺ ተደሊኺ ገገዝኦም ከይድኪ ካብ ኣፎም ክትሰምዕዮ ትኽእሊ ኢኺ። ደቦጭ ናበይ ከይዱ ኣሎ ትፈልጢ? እንድዒ። በሊ፣ ናብ ስሉስ ደብሮም ትኩእ ዝተሓዝ ሒዙ እዩ ከይዱ ዘሎ። ሕጂ ከተረጋግጺ ደዊልኪ ከተረጋግጺ ትኽእሊ ኢኺ። እወ፣ ኣነ ኸኣ ነዘን ኩለን ዝበልክኒ ደቦጭ ምስ መጸ ከስምዖ እየ። ህይ፣ ዓቢድካ ዶ? ኣነ እንተተጋገኹ ንስኻ ኸኣ ክትጋገ? ወዝለቕለቕ ለሚድካ ትኸውን ዶ ኣይበልክንን? ኣነ ኸኣ እዚኣ ከወስለትለት ከኣ ለጊባትኒ ክትከውን ትኽእል እያ። ወይ፣ ዓንዲ ሓወይ ኣይትሓዘለይ፣ ምላቕ እያ። ምላቕ እያ? እወ። ምምላቕ ከ ንዓይ ኣይተናሕስየለይን እኮ እያ። ሸተት ትብለኒ እሞ፣ እታ ወረ ኸኣ ሰተት ኢላ ኸ ናብ ዋና የብጽሓ። እሞ እቲ ንደቁ ይህቦም እዩ ዝተባህለ እውን ሓሶት እዩ። ሓሶት እዩ። ሓሶት ድዩ ሓቂ ከተረጋግጺ እንተደሊኺ፣ ደቅኺ ሕጂ ኣብዚኣ ቆጺረን ኣለዋ፣ ካብ ኣፈን ክትሰምዕየን ኢኺ። ይምጻ። እወ። ሄለን ጓለይ፣ እቲ ዓንተወይ ንዓይ ተዛረብክኒ ዘሐጉስ ዘረባ እዩ። ኣብዚ ምስ መጻኹ ግን ዘጉሂ እዩ ኮይኑ ጸኒሕኒ። ገዛና ከመይ ውዒልኩም? ከመይ ውዒልኩም ገዛና? ስምዑ እንዶ ኣቦይ ዓንዳይ፣ እወ። ናይ ማማ ሓሳብ ደኣ ከመይ ኢሉ እዩ ዘጉሂ? እቲ ሓሳብ ደኣ ዘሐጉስ እባ። ኣብዚ ግን ብግልባጥ እዩ ኮይኑ ጸኒሕኒ እብለኪ ኣለኹ። ከመይ? ኢሂ ማማ ሓቆም ድዮም? ኢሂ እንታይ ዝተፈጥረ ሓድሽ ነገር ኣሎ ድዩ? ሓቆም እወ። ኣነ ካልእ ሓስብ ንስኻትኩም ከኣ ተተሓቢእኩም ካልእ ትብሉን ትገብሩን እንተኾንኩም ደኣ እንታይ ክገብር ትጽበይ? ንሕና ኾነ ባባ እስኺ ዘይትፈትውዮ እንታይ ዝገበርናዮ ነገር ኣሎ ድዩ? ወረ ብመን ኢኻ ከምኡ ኢሉኪ? እስኺ ኣፍኪ ሓዚ። ክዳውንትኽን ንብረትክን ጠርኒፍኪ ተራይ ገዛ ይግደፍለይ። ዋ! እወ። ማማ፣ ሶስና እኮ ጓልኪ ማለት እያ። ወረ መን እዩ ባህሊኺ ኸ? መን እዩ ከምኡ ኢሉኪ? ባህልየይ ደኣ እቲ ሃብሮም ዘዋሪ ታክሲ፣ መላሲ ልቢ፣ መላሲ ነብሲ ሮቤል ወደይ። እሞ ሮቤል ከምኡ እንተበለክስ ፊትን ግንባርን ኣራኺብኪ ዘይተዘራረብዮ? ሓቆም እዮም። ቅድሚ ምንድዳርክን ምሕራቕክን መጀመርታ ክትራኸብናን ክተዘራርብናን ነይርኪ። እንታይ ምጽራይን ምምስኻርን ኣድልዩኒ? ይኣምኖ እንድየ እቲ ወደይ። ዋ፣ ኢሂ ንሕና ከይንእመን ኢና? ኣየኸየይ፣ ምእማን ያበለ። እሞ ሕጂ ዶ ተኣማኒት እየ ተኣማኒት፣ ጓል ኣቦይ ደቦጭ ተኣማኒት ኢለ ክደርፈልኪ ኮይነ? ኣንቲ ማማ ምሽ እሞ ትማሊ ቅድሚኡ ሎሚ ንግሆ ጽቡቕ ኢና ኔርና። ሕጂ እንታይ ተፈጥረ ነገር ኣሎ? ንስኺ ደኣ እወ፣ በቲ ኣቦኺ፣ በዚ ንስኺ ተተሓፊሱ ዶ ወሃበኩም የለን። ጽቡቕ ኣለኹም እወ። እሞ ንሮቤል ኣሚንክስ ምስ ሓዳርክን ደቅኽን ክትባእሲ? ካብ መሰላተን ውጀ ክትብልየን? ኣሚነዮስ ከውርሶ ድሮ ወረቐት ጽሒፉ። ኣብ ቤት ፍርዲ ክወስደኒ ቴሌፎን ደዊሉለይ ጸኒሑ፣ ሕጂ ይመጻኒ ኣሎ። ማሚ! ማሚ! ኣቲ ማሚ፣ ክሳብ ሕጂ ተዳለኽን ዲኺ? ማሚ! ተወልደ ወደይ፣ ኮፍ ምበል። ደሓን ኣብዚ ከነፈራርመኩም ኢና። ይፍርመሉ ፈረቓ ኣንቲ ወደይ፣ ከመይ ዘይፍርመሉ? ማማ፣ እዚ ኩሉ ዓንተወይ ዝበልክዮስ ተጣዒስኪ ማለት ድዩ? ብተንኮል ጣዕ ምስ በልኩ ደኣ ይጠዓስዎ። ሕጂ ኸኣ ይትረፍ ዶ እቶም ድቓላታትሲ ንስኻትኩም እውን ኣይትረኽብዎን ኢኹም። ዋ። መብራት፣ ሕጂ በዚ ሎቕማጥ ሮቤል ዝበሎ ንድሕሪት ኣይትመለሲ። ዘንቀልክዮ ሓሳብ ቀጽልዮ። ሄይ፣ እምበርከ። በዓል እዚኣ ክምቀላ? ቅድሚ መርዓየንሲ ብገንዘበይ ክግዘማ ድየ ክቕጽሎ? ዋ፣ ማማ፣ ባዕልኺ ዘምጸኽዮ ሓሳብሲ ከመይ ጌርኪ ሕጂ ሮቤል ስለ ዝበለኪ ንድሕሪት ትምለሲ ኣለኺ? ንሶስና ምሳና ክትቅመጥ ኣብዚ መን ድዩ ጸዊዕዋ? ሄለን፣ ንስኺ ደሓን ስቕ በሊ፣ የቐንየለይ። ቅድሚ ምኻደይ ግን ዝብሎ ነገር እንድሕር ደኣ ኣለኒ፣ ብዛዕባይ እንታይ እንታይ ትሓስባ ነይርክን ጽቡቕ ገይሩ ተረዲኡኒ ኣሎ። ግን እንታይ ግን? ኣነ እውን ኣደይ ምስ ኣሕዋታ ናይ ሓትነኣ ውርሻ ስለ ዝመጻ እሞኒ፣ ካብቲ ንዓኣ ዝበጽሓ ብጽሒት ንዓይ ከኣኒ 200,000 ሂባትኒ። ሓንሳብ ምጽንሑ ናብዚ ናይ ቡክ ሕሳበይ ኣመሓላሊፋትለይ። ኣነ ኸኣ ምሳኹም ተሻሪኸ ተማኺረን ሓደ ነገር ክንሰርሕ እየ ድሓስብ ነይረ። ኮፍ በሊ ጓለይ፣ ኮፍ በሊ። ኣይ፣ እንታይ ዝበለ ልቦና እዩ። ይሂ መብራት። ናትኪ 2 ሚልዮን ፈረቓ እንደበዝሕ ናይዛ ቆልዓ ልቦና። ማማ፣ ከምዚ ምስ ተረኽበ እንዲ ደኣ፣ ኣታ ብገንዘብካ ትንየት ትምካሕ፣ ኣታ ብሃብትኻ ትብዳዕ ትምካሕ፣ ረሳሕ መልሓሱ ዘረባኻ ኩርኳሕ። ዘይሓልፍ ኣይምሰልካ ድኽነት ዘይሓልፍ፣ ኣፍካ ዝሃበካ ሰባት ኣይትዘልፍ። ትሓፍረሉ ግዜ ከይመጽእ እሞ ትኸብረሉ ዝኾልፍ፣ ካብ ናይ ሓባር ሓጎስ ተገሊልካ ከይትተርፍ ዝተባህለ። በሉ ኣነ ኸኣ መልእኽተይ ከሕልፍ። ሄለን ጓለይ። ኣቤት። እታ ዓንተወይ ምስ ኣሕዋትኪ ገለ ኣብ ገዛ እየ ዝነግረኪ ዝበልኩኺ ክነግረኩም። ናይ እንታይ መልእኽቲ እዩ ኣቦይ ዓንዳይ? እቲ ድቓላ እንዳተባህለ ዝጽረፍ ዘሎ ዶክተር ሓውኹም። ዶክተር ሲራክ? እወ። ብዝገበሮ ናይ ስራሕ ምርምር ብዝሕ ዝበለ ናይ ኣሜሪካ ገንዘብ ስለ ዝተሸለመ ደዊልለይ ነይሩ። እሞ ሮቤል ከ ከመይ ኣሎ? ናፊቕዮ ዶ ኢልኩም? ቅምጥ ኢሉ እኳ ንዓይ ዝመስል። እዋ! ኣታ ብመልክዕ ዳ ትመሳሰሉ ወይ? ብተግባር ግን ክንደየናይ ከይትመሳሰሉ። እሞ እቲ ቅምጥ ኢሉ ንሮቤል ሓወይ ዝመስል ዶክተር ሓውናሲ እንታይ ኢልኩም? ምስ ኣቦኡ ብሓፈሻ ምስዚ ገዛ ክዓርቆ፣ ካልእ ከኣ እቲ ዝተሸለሞ ብዝሕ ዝበለ ገንዘብ ምስ ኣሕዋቱ ከማቕሎ፣ ወይ ከኣኒ ዓቢ ናይ ስድራ ቤት ትካል ከፊቱ ነሕዋቱ ብርኪ ከትክል ከም ዝደሊ ሓቢርኒ ይብለኩም። እንታይ? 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 እወ። ምእንቲ ፍቕሪ ስድራ ቤት ኢለ እየ ዝገብሮ ዘለኹ። ካብ ፍቕሪ ዝወጽእን ፍቕሪ ዝዘርግን እንተሃልዩ ግን፣ ዘራጊ ማይ ከሎ ጽሩይ ማይ ነይስተ። ስለ ዝኾነ ዘራጊ ኣውጽዎ ኢልኒ ኣሎ። እሞኸ? ሮቤል፣ ኣብዚ ጉዳይ የለኻን። ኣቦይ ዓንዳይ እንታይ ትዛረቡ ኣለኹም? እንታይ፣ ከመይ፣ ከመይ፣ እንታይ ኮይኑ እዚ? ሰብ ብሕጊ እዩ ዝውለድ። ብዘይ ሕጊ ድማ ክብረቱ፣ ክእለቱን ፍልጠቱን ብስለቱን ምዃኑ ተረዲኡኩም ዶ? እወ። ወላ ተለካመይ ባዕልኻ ትፈልጥ መሕመምየይ። ገመድ ስኒ ፈሓሲኣ ድዩ ዝበሃል? ንዓይ ኣጋጊኻ ንኣሕዋትካ ውጅ ኢኻ ውርሲ ከተብለኒ ስለ ዝሓሰብካ፣ ኣነ ኸኣ ካብ ናይ ስድራኻ ጸጋ ውጅ ኢለካ ኣለኹ። እወ፣ ሃባ ኸኣ እቲ መፍትሕ ናይ ታክሲ ሃባ ረክበኒ። ሃባ። ሃባ። እወ። ኣታ ሃባ። ሃባ። ሃባ እንዶ። ኣታ ሃባ! ኣፍንጫ ከይትንፍሓለይ። ደሓን መብራት። ቆልዓ ተጋጊና ዶ ክንጋገ ኮይና? ንኻልኣይ ግዜ ፍቕሪ ስድራ ቤት ከይዘርግ፣ ሃብቲ ስድራ ከይዘሩ ብሕጊ ነጠንቅቆ። ሕጂ ግን መፍትሒ ሃብዮ። ሃብዮ። ሃብዮ መፍትሑ። ተጋጊና ኢና፣ ጌጋ መዓልቲ ስለ ዝወዓልና ኢና። ስወይ! ሃብዮ ደሓን መፍትሑ። ተጋግየ ማማ፣ በቃ ድሕሪ ሕጂ ኣይደግምን፣ ይቕረ በለለይ፣ በቃ ተጋግየ ማማ፣ በቃ ኣይደግምን እየ፣ በቃ ማማ፣ ይቕሬታ ግበራለይ ኣሕዋተይ መዓር፣ ይቕሬታ በቃ፣ ተጋግየ፣ በቃ ኣይደግምን። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ዓብዪ ብስራት ካብ ፍረጋባ። ኣብ ውንጭፍቲ ፍረጋባ ኢዱ ዝሰደደ ዘይዓገበ ኣሎ ድዩ? ዓስቡ ዘይወሰደ ኢልና ተሓቲትና፣ እሪ ቁጽር ኢሉ መልሱ ይጸንሓና ኣብ ገጻት ፍረጋባና። ንደቅና ተሊምና ፋይዳ ክህልዎ ዕምርና፣ ንብጻሕ ንፍረጋባ መጽሓፍ ዓዲግና ክንውንን ባህግና። ታይ ዝኸውን ሃብቲ፣ ታይ ዝኸውን ርስቲ፣ መጽሓፍ ከለና ነባሪ ሓወልቲ። ምሳና ዝኸርም፣ ምሳና ዝዝቲ፣ ከይፈለየ ወቕቲ ናይ ፍረጋባ ሃብቲ። ስለዚ ህያብና ይኹን ምቁር ሕብስቲ፣ ይኹን ምሩጽ ክዳውንቲ እናበልና ኣይነጽብብ ዓቕልና፣ ንደቅና ዝሓይሽ ህያባት ኣለና። ይትረፈና ችኮላታ ቀረብ ሓድሽ ዓመት፣ መጽሓፍ ኣለና ክዳን ዘንቲ እለት። ህያባት ኣለና ህያብ ፍረጋባ፣ ቀንዴል ብርሃን ባና፣ ነዕሩኽ መሓዙትና፣ መግቢ ናይ ሕልና። ፍረጋባ፣ ኩሉ ዝርከባ። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም።